ሕራይ እምበር ክቡራት ተዓዘብትና፣ እዚ ኣብ ቀንዴል ፊልም ፕሮዳክሽን ዝጅምር ዘሎ ሾው እዩ። በዚ መደብ እዚ ትሕጎሱን ትዘናግዑን ክትህልዉ ተስፋ ንገብር። ሳብስክራይብ ኣይትረስዑ። ኣብ ቀጻሊ ካልእ ፕሮግራማት ሒዝናልኩም ክንመጽእ ኢና። ናይ ሎሚ ከኣ ኣብዚ ጸወታ እዚ ቀዳመይቲ ኮይና ዝወጸት ጉጅለ ካብ ቀንዴል ፊልም ፕሮዳክሽን 70,000 ብር ክትወስድ እያ። ካልኣይቲ ኮይና ዝወጸት ጉጅለ ከኣ 60,000፣ ሳልሰይቲ ከኣ 50,000 ብር ኮይና እያ ክትዕወት። ስለዚ መኣዛ ምስ ኣብርሃም ዶ ይዕወቱ ኮኑስ ወይስ ቪቪያን ቶማስን ወይስ ቬሮን ምስ ሳሮን ይዕወቱ ኮኑ? ኣብቲ ኮመንት ኣቲኹም ቀዳምነት ከተስፍሩ ክንጽበ ኢና። ከመይ ድያ መሽክለይቲ? በዛ ክሓተኩም ዶ? ኖ፣ ናይ ብሓቂ እያ እዚኣ ሕጂ ብክስታይ እንዳመፅያ። ኣዋልድ ደቂ ኣንስትዮ ሲ ኣብ ናህና ሕብረተሰብ ሲ ሕጂ ዲቴይል ከይተባእስክን ከይሓረቅክን ማለት እዩ፣ ኣንጻር ኣይትኺዳ ማለት በታ ትኽክል ማለት እዩ። ካብ ምሽክን ወዲ ሲ ዝሕይላ ዝተራ ሓውሲ ከማን ጎጭ ደብላ ገለ ሲ ትሕቢኣ ትርድ በለ ወዲ ገለ ይበሃል። ኣይንፈቶን። ስኺ ደሓን ጽንሒ። ያ፣ ከመይ እዩ ርድኢት ኣብዚኣ? ማሲ ጓልሲ ትርድ በለ ወድስ ከመይ ክብለካ ይመስለካ? ጓልሲ ከምዚ ሃራሚያ ትፈቱ ዓይነት ምሽ ኣሎ? ከምኡ ዓይነት ሓሳብ የለኩም ደሎ። ኣብ ብዙሓት ከኣ ይረአ እዩ። ካብ ናብ ሓደ ምሽክን ወዲ ሓደ ኩሉ ግዜ ድሕክማ ወዲ ትኸይድ ጓል። እቲ ሕብ ግን ኣሎ። ፐርሰናል ኣይትሓዘለይ፣ ኣነ ኣይፈቱን። ኣደይ ከማን ይሃርመተኒ። እቲ ሓሳብ ተረዲእክሎ ድዩ? ዝሃርማ ጥራይ ኣይኮነን ዝብለኪ ዘሎ። ኦ፣ ዝሕይላ። ዝሕይላ ዘይኮነስ ወዲ ኮይኑ ንኣብነት ሲ እንድሕር ደኣ ካብ ስነ ስርዓት ወፃእ እንድሕር ጌርክስ ተሃሪምክስ እንታይ ትገብሪ? ኖ፣ ኖ፣ ገናሒ ኸኣ፣ ገናሒ፣ ኣዛዚ፣ ብርትዕ ዝበለ ወዲ ምሽ ኣሎ። ከምዚ ዝበልካዮ፣ እሺ፣ ገለ በለ ኢሉ ዝኸይድ ትሕት ትሕት ዝብል ወድስ ኣይትፈቱን እያ ጓል። ታን ክረጥምት ኣለኺ። እንታይ እዩ ዝብል? እስኻ ዲኻ ትሕት ዝበለ? እናተኣዘዝኪ ትጫረትና ኣላ። ቶማስ ገናሒ ድዩ እቲ ጉዳይ? ተቐርቂራ ከም ዝላስ፣ ኣነ እሺ እየ ድብል ምሽክን እየ። እወ። ቶማስ ገናሒ እዩ። ሳይለንት ተደረገ። ስማኒ፣ እዛ ዶ ቁልፊ ትጫረተና ኣላ። ቁልፊ። ናይ ምንታይ ቁልፊ? ከም ሰብኣይ ምሳና ቁልፊ ዳገበረ። ኣብ ገዛ ሽጠን እያ ትብል መስለኒ። እዚ ዝጸንሐ ዘሎ ዘረባ ወዲ። ኦይ፣ እንታይ መዓት እዩ ወዲ ቁልፊ ትጫረተና ኣላ? ደሓን ትጽናሕና፣ ንዓኺ ደሓን ብናትኪ ብህይወትኪ ክመጻኪ። ማዚ፣ ከመይ ትርእዮ? ምሽክን ወዲ። ርዒማ ዲኻ ምሕቶ? እዋ። ርዒማ። ሓቂ ድዩ ከምኡ ይግበር እዩ ወይ ከኣ እንታይ ተራ ኣለዎ? ምስ ከምኡ እየን ኣዋልድ ብነብሰን። ኣዋልድሲ ዝሃርመን ይፈትዋ እየን ዲኻ ትብሎ ሕጂ ኣለኻ? ዝሃርመን እኳ ደይኮነ፣ ከምዚ ትርር ድብል ምሽ ኣለካ፣ ዋላ ቆጸራ ድሽ እንድሕን ገለ ብዙሕ ሽዋይ ምሽ ኣለካ፣ እታ ከመይ እታ ነጹርልና እንዶ። ወዲሲ ገናሒ፣ ትርር ዝበለ ወዲ። ኣዛዚ፣ ወይ ከዓ ብርቱዕ ነገር። ምሽኪን ኣመና ምሽኪን ዘይኮነ እያ ትፈቱ። በቃ ክሳይ፣ ንዓይ ርኢኽ ራእይን። ጭጥ! ዋይ! ኣበይ ኢኻ እስኻ? ኣብቲ ምሽኪን ዋላ ኣብቲ ኣዛዚ? ኣብቲ ኣዛዚ። እንታይ በጠለኒ መስርዕ? ኣዛዚ ኣለኻ። ኣዛዚ እየ ለካ፣ እቲ ኣዛዚ። ዋ። ጢኑ ደኣኒ ኣይስክሬም ከይውዕየኪ ኢልካ ጎይኻ ከምዚ ጌርካ ተብጽሕ፣ ኣይስክሬም ኣቦሌ ንገር። ኣይንፈትን ኣይስክሬም። ኣይስክሬም ኣይንፈትን ኣነ። ኣይትፈቱን እያ? ተብጽሕ። ቶማስ፣ ናይ ኣርባዕተ እናትካ ክዛረብ። ኣረ፣ ኣይነግርን። ኣርባዕተ ክሳብ ዝቕይር ሓንቲ ሒዝካ። ጢኑ፣ ሓደ ይተጉደል። ክዛረብ ዲኻ ኣለኻ? ኣርባዕተ እንታይ ይገብር ኣሎ ኢለና? ነጊረ፣ ንኣርባዕተ። ክዛረብ ናይ ኣርባዕተ? እንታይ ኢሉ? ናይ ኣርባዕተ ንገርካ ኣለ? መጽእ ኣለኹ ከይዛረብ። እዚ ኩሉ ዓመታት ሓንቲ ሒዝካ ከለኻስ ኣርባዕተ በጺሑ ነይሩ? ኣርባዕተ ጥራሕ ድየ? 14? እዚኣ መልሲ እሞ መልሳ፣ ኣብርሽ፣ ክንከሽፍ። ኣራይ፣ ኣራይ። እዚ ተዓጺቐ እኒ፣ ሕጂ ደስ ዝብል እየ ክዛረብ። ወረ ገና ክሳብ ነረብርቡ ኣብዚ ሸው እቲ ቶማስ ንሓንሳብ። ካልኣይቲ ካልእ ሎማዓንቲ? ኣብ ሳልሰይቲ ዓቕሊ ይገብር። ጽባሕ ላይ ሰው ዝዕልሎ ኣለኹ። ተዋሪድና ኢና። ብቐዳይ ውፅእ ኢሉ ካብ ሕማሙ ናብዛ ሸው መፂኡ። ዝንጥልጥል፣ ጥልጥል፣ ጥል፣ ብፅብፅ ውዒልና። ብቐዳይ ድዋዕልናዮ? እው። ዋ፣ ስቕ ኢልና ኩልና ኣይንኽእልን ኢና፣ ዝፍ ኢልና። ሰሚዕካ ሓደ ዘረባ እንታይ ኢልክኒ ቪቨይ? ናፊቕናካ ኢና ነርና ደሓን። ደይ ብኸም ኢና ንፈልጥ። ሕጂ ሲ ምሽክን ወዲ ዲኺ ትፈትዊ ዋላ ትርድ በለ ከም ዝግበር እዩ። ንዓና ኣብዚ ምጽእ ኪዲ ሎማዓንቲ ግዴታ ትመጽእ ንቆጻ ኣለኪ ዝብለኪ። ኣምላኽ ዝሃበኒ ኣይሞ ክገብር ተወሪድኒ እንታይ ይገብር? ሕጂ ከመይ ኣይ፣ እስኺ እንታይ ትምነይ እምበር? ኣብርሃም ከምኡ ይኮነን ማለት እዩ። ኣዋ፣ ኣምላኽ ድሃባ ጽበላ ብሕጂ። ኣይተዋሃብካ ንስኻ? ኣሃ። ኣኼባ ገብረላ ከኣ ኸውን ኣብርሃም። እንታይ መሲልኪ ቪቨይ? ንሕና ከም ደቂ ሰባት ምሽ ኣሎ? ፍቕዲ በኣቱ። እንታይ ከምዚ ራፕ ክደርፈላ? ኣንጥሩ ንዓይኑ ሓስበላ። ሳሮን ኣላትን እንዳ ነዳ እሞ ድፈልጣ ትፈልጥ። ኣዘራርባ እያ። ታናቱ ዘራርባ ምሽ ደጊሙሉ። እንታይ ራፕ ክደርፈላ? ኣኹም ዲለ። ሳሪያ፣ ከመይ ከ? የላ ደ? ከመይ ማለተይ ሲ፣ ጓልሲ ከመይ ዓይነት ወዲ ትፈቱ ወይ ከም ሳሮን? ፐርሰናሊ። ፐርሰናል። ሳሮን። መላኺ ይፈቱ እየ ኣነ። ሕጂ ከም ንጉስን ጊላን ገለ ዘይኮነ፣ መብዛሕትኡ ግዜ ሓደ ወዲ ተባዕታይ ንሓንቲ ጓል ኣንስተይቲ፣ መራሒኣ፣ ቀላሲኣ ገለ እዩ፣ ተረዲእካ? ማዕረ ናይ ኣቦ ቦታ እውን ክትከኣላ ኣለዎ ኢለ እንደ ድሓስብ፣ መላኺ ዝኾነ ወዲ ተባዕታይ ኬፍ ህበኒ። ሕጂ ጓልሲ ድእዝዛ ወዲ ሎማዓንቲ ውፂ ኣይትውፂ ምፂ ናበይ ትኸድልኺ እናክስቶ ከይትኸዲ ገለ ዝብላስ ዘይኮነ እዚ ሕጂ ፀቕጢ እዩ። ተረዲእካ ኣለኻ? እቲ መላኺ እያ ዝብለካ ዘለኹ ግን ሓፈሻውስ ኩሉ ነገር ተሰማሚዕካ እንድዩ። ንኣብነት ሓደ ደስ ዘይብሎ ቦታ እንድሕር ኣነ ክኸይድ ደልየ እሱ ኣይቲ ኸይድ ኢልኒ ከም ትእዛዝ ደይኮነስ ከም ስምምዕ ተረዲእካኒ? ኣሎ ምሽ እቲ እሳ ንኸይትኹር ኢሉ ሕጂ ንኣብነት ምሽ እሳ ንኸይትኹር ምሽ ናብ ከምዚ ቦታ ክትከዲ የብልክን ምሽ ብላ ሕጂ ንኣብነት እሳ ንኸይትኹር ኢሉ ኖ ኖ ክኸይድ ደልየ ኣለኹ እንድሕር ኢላቶ እሳ ንኸይትኾሪ ኪዲ ደይኮነ ክብላ ደለዎ እቲ ግቡእስ ክገብር ኣለዎ። ተረዲእካ? ንኣብነት ኣይደልዮን ኣሎ እቲ ቦታ ከምዚ ምሽ ግቡእ ይገብር ሓደ ሰብ። ኣብ ሂወተይ ደፍርሐኒ ነገር ወዲ ከይሃርመኒ እዩ። ከይብርትዓክ ተህረም። ማህረምቲ ማህረምቲ ምሽ ኖ ኖ ሕጂ ክስታይ ምሽ ኣሎ ንኣብነት ምህራም ደስ ዝብለን ኣለዋ ዋ ወዲ ደኣ ክሃርመካ ኣለዎ እምበር ድብላ ኣለዋ። እዚ ካልእ ነገራት እዚ ካልእ ነገር እዩ። እንድሕር ኣጋጢሙ ዋላስ ክቕበልኦ ዝኽእላ ሰባት ምሽ ኣሎ ማራ የደፍርሐኒ ዝመውት ኮይኑ እዩ ዝስማዓና። ናይ ማሕበር ጥርሓስኮ ናይ ሃማደኤ ገለ ክስታይ ኣለዎ እዩ። ሕጂ ኣነ እንታይ ብለካ ኣለኹ በዋሊ ክጅምሮ ደሊ ኣለኹ ምሰካ ሓሳባትና ንሕና ስለ ንዛረብ ይበሃል እሞ ድብልኦ ስለ ዝፀንሐ ሕጂ እዛ ቶማስ ዝብላ ዘለኻስ ከምዛ ኣብ ናይ ሳባ ዓንደ ማይራም ዘላ ማይራም ዓንደ ማይራም ኢና ንብላ ናይ ሳባ ሓንሳብ ከቲቱ ገለ ደርፊ ከተምፃእ። እወ። እሱ ዕዋላ እዩ። እሱ ዕዋላ እዩ። ዕዋላ ትፈቱ ኢኻ ማለት እዩ። ኣይ ኖ ኖ። ኣይ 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 ሶስ ዛረብ ኢኻ። ሮቤል። ቁም ነገር እንዳተዛረቡስ ሮቤል ኢልካ እንታይ ኮንካ? ዓንደ ማይራም እንዳበለ ደኣ እንታይ ክንብሎ ኢና? ኖ ኖ ቦቲ እኮ ይትሒዝና ቦትስ ሳባ ዓንደ ማይራም እዩ ድብል። ካልእ ዓንደ ማርያም እኮ ይብል ዓንደ ማይራም እዩ ድብል ቦቲ። ሕጂ ሲ ሓሳበይ ዕዋላ። ዕዋላ ትፈቱ ኢኺ ድሒለኪ ወዲ ግን ኣይትፈቱን ኢኺ። ኖ ኖ ታደርፍስ ንሳ እያ ኢለካ። ሕጂ ከምዛ ቶማስ ዝብላ ዘሎ ክትፈቱ ዶ? ከምዚኣ ዝብላ ከምዛ እስኪ ኣነ ክሓተክ ንኣብነት። በቃ። ኣነስ ከየባላሹ እኮ እየ ኩሉ ግዜ ኣብ ኣዘራርባ ስለ ብዙሕ ግዜ ዝጋገስ በይንኻ ኣነ ኣብ ርድኢት እየ ዝኣምን ቶሜ። ከምዚ ኣብ ሓይሊ ጎነፅ ገለ ኣይኣምንን እየ። ሓይሊ ገለስ ኣይሰማማዕን እየ። ኣነ ይሰምዕ እየ። ምሽ ኣሎ ከምዛ ተረዳእኒ ዘለኻ ከምኣ ጌርካ ከምዚ ኢልካ እንታይ ይፍለይ ኣሎ? ሕጂ ምስማዕ እኮ እንታይ ድፍልል እዩ? ኦኬ ሰሚዕኽኒ ኣለኺ። ፅባሕ እንድሕር ደኣ ኣተግቢርክያ ካልኣይ ግዜ ክገንሓኪ እየ። ኣንቲ ቆልዓ እንታይ ኮንኪ ስነ ስርዓት እንዶ ግበሪ ገለ ክብለኪ እየ። ሳልሳይ ራብዓይ መዓልቲ እንድሕር ኣተግቢርክያ ከምዚ ኣይትግበሪ ጥራይ እኮ ኣይኮነን። ዋላ ንኣብነት እስከ ኣይትኾሪ ኢለኪ እታ እንታይ ተፈጢሩ? ሰላም ድዩ? ንኺድ ገዛ ገዛ ደይ ንኸይድ እዋ ገዛ ንኸይድ ገዛ ንኸይድ። ሕራይ ማዕረ ደኣ ኣቢ። መፅያ ሕጂ። ንዕበለ ቪቪ በዚ ማዚ እስከ በቲ ኺዲ እስከ ተስቕ ኺዲ ከረዳ። ሓንሳብ ሓንሳብ። ስቕ ኢሊ እታ ርእስቲ እንድያ ጢና ሓዊ እታ ርእስቲ ሲ ናይ ደቂ ኣንስትዮ ኮይና ቆርተይ። ተቐቢልክ ዲኻ? ሓሳበይ እንታይ መሲልካ እቲ ምግናሕቲ እቲ ገለ ትብልዎ ዘለኹም ሲ ከምዚ ናይ ሳባ ዋላ ኣይተፍርሃኒ ማለት እዩ። ሓንቲ ምዃን ሽግር እዩ ብሓቂ። ሓንቲ ኣብርሃም ከዓ ተፍረና ኣላ። ሕጂ ፅቡቅ እኮ እዩ። እንታይ ሓንቲ ምዃን? ዝኾነት ጓልሲ ሓንሳብ ተተሃሪማ ተረዲእክኒ? ኣታ ሓንቲ ነደያ ኢላሳ። ቴስታ ገለ ዝኣትዋ ተኮይኑ እዚ ኣነስ ሓንቲ ኮይነ እየ። እቲ ሓውኺ ኸ? ብራዘር ምሽ ኣለኪ? እንታይ ኮይኑ እዩ ዝወዲ? ሓንቲ እያ። ከም ሕንቃቐ ከም ሕንቃ ኣይተኮላልፉ እሞ ከምዚ ሓረ ሓረ ኣታ እዛ ኣርእስቲ እንዶ ክስታይ ትገብሮ። እሞ እንታይ ዶ ኮይና ክልቲኦም ዕላል ገብርዎ ኣለዉ? ኖ ሳክት በሽር። እዝን እኮ እዮም ዘባላሹ ደሎ። እሞ እንታይ ድዩ እዚኦም ክንዲ ሓሳባቶም ክንዲ ሓባራዊ ዝገብሮስ ሕጂ እንታይ መሲልካ ኣብ ህይወት ስለ ግርም ነገር ትብል። በዛ ሰብ ሽርሸረና ሽዑ። ኣጆኻ። ኣጆኻ ኢላቶ። ኪድ ገዛኻ ሓሸኒ ካብ ኣጆኻ። ደሓን። ንከይድና ገዛና ኢልና። ወዲ ማርያም ኣነ እንታይ ተባሂልና ኣነ ጸጋ ንስኻ? ይደለኒ ናይ ኣምላኽ። ሰብ ኣብ ርድኢት ክኣምን ኣለዎ ዶ ተባሂልና? እሞ ብሓፈሻ ከመይ ናትካ ርድኢት እስከ ንገረኒ ብራ። በቃ። ጤና ሓዊ እዚ ናይ ኣንስቲ ነዋልድ። ኣይኮነን ወዲ ሲ እስኻ ሲ እቲ ህይወት ፈሊጥካ ኢኻ። ኣብ ህይወትካ ምሳኻ ካብ ኣዛ ሕጂ ሓንቲ ነጥቢ ዶ ቆጽዑ ኣዳሊኻ ለይ ጽናሕ ክርእየካ እየ ሕጂ። ናይ ብሓቂ እያ እዚኣ። እወ ክነግረካ እየ ኩስቶ ምስ በልኩኻ ጣዕ። ኣብርሃም ሲ ኣብ ህይወትካ ብዝረኣኻዮ ብዝረኣኻዮ ኣዋልድ ሲ ኣየኖት ኣዋልድ እንታይ ዓይነት ባህሪ ኣዋልድ ፈትዋ ነይረን ሲ ብናትካስ ንገረኒ። ክኸውን ዘለዎ ዘይኮነ ሲ ከም ባህሪ ብብዝሕስ ከምዚ ዓይነት ባህሪ ርኢ እስከ ንገረኒ። ዋ ደስተውዓል ነይረ ብዙሕ እንዲታቶም ሓወይ። እንታይ ድዩ መሲልካ ለንቅነስ ኣብ ገለ ሰምዓ ነይረ ዝኾነት ዘረባ ሲ ክንፈልጠክን ኣይከኣልናን ደቂ ኣንስትዮ ገለ ብል ነይረ ሓደ ወዲ። መስሓቕ ፈቱ ትብለካ፣ ሽዑ ሲሪየስ ፈቱ ትብለካ፣ ሽዑ ቁም ነገረኛ ገለስ እቲ ነገር ስሕውስውስ ዝበለ ገለ። ሕጂ እንታይ መሲልካ ከምዚ ንቆልዓ ሓደ ነገር ክትቦ ከለኻ ሲ ድጎድኦ ዝጠቕሞ ገለስ ትፈልጥ ኢኻ። ለካ ሌካ ቴልካስ ብዛዕባ ስኑ ትሓስብ ኢኻ። ገለ ቴልካስ ብዛዕባ ጥንዑ እቲ ትቦን ትኸልኦንሲ ትፈልጥ ኢኻ። ሕጂ ኣብ ደቂ ኣንስትዮ ከ እንታይ ኮይኑ ስምዐኒ መሲልካ ተሪር ገለ ደይኮነ እወ መጀመርያ እቲ ትረት ገለ ከም ሰብኣይ ሰብኣይ ከም ሰብኣይ ሲ ንሰበይቲ ናብኡ ከምፅኣ ከሎ ሰብኣይ ጥራይ ዘይኮነ ወይ ከምዚ ክስታይሲ ናይ ኣቦን ናይ ሰብኣይን ቦታ እንተሓዘ ከሎ ፅቡቕ ይኸውን። ምሻሎ ከም ኣቦ ዝምዕድ ገለ። ሕጂ ወላ ኣጋናንሓ ምሽ ዓይነት ኣሎ፣ ማህረምቲ ግደፎ። ኣነ ማህረምቲ ዝበሃል ነገር ቶታል ከምዚ ክርድእኒ ዘይክእል ነገር ተሃልዩ ማህረምቲ እዩ። ምሻሎ ሓሪቕና ወስ ኣይንብልን ገለ ማለት ኣይኮነን። ሕጂ ከምዚ መፀፀፅ ገለ ኣይኮነን። ግን ይቕይርስ ኢለስ ኣይኣምንኒ ኣነ ማህረምቲ። ተረዲእኻኒ? ግን መግናሕቲ ዝበሃል ኮፍ በሊ ኮፍ ኣብ ክትብሎ ዘለዋ እዋን ንስኻ ክትወፅእ ተደሊኻያ ኮፍ በሊ ኢሉ ክእዝዝ ከገድድ ኢቭን ጉባእ ኣለዎ ሰብኣይ ኢለ ይሓስብ። ክርዳእ ኣብ ዘለዎ ክርዳእ ኣለዎ። ትርደእ ኣለኻ? እዚ ኩሉ ሕራይ መሰለን እንድዩ ድሌተን እንድዩ ኖ ካብ ከደት ልዕሊ ዓቕምኻ ዝኾነ ብፋይናንሻል ይኹን ብገለ ክትሓተካ ከላ ሕራይ ምባል ገለ ግን ናብ ካልእ ነገር እዩ ዝወስድ ንዐአን ገለ። ሕጂ እቲ ንዐአን ክትኮነለን ዘለካ ሲጢና ሓወይ ከከም ኩነታቱ ኖ ክትብሎ ኣብ ዘለካ እዋን ኖ፣ ሕራይ ዓቕምኻ ደፍቅድ ሓደ ነገር ተተሓቲትካ ንኣብነት ሕራይ ትብል፣ ክትተሮ ኣብ ዘለካ ክትተሮ፣ እቲ ክትመስሎ ዘለካ ወይ ከተፍቅዶ ትኽእል ከዓ ተፍቅዶ። ማህረምቲ ግን ከም ሰብ ክቕይር ይኽእል ኢለ ስለ ዘይኣምን ማህረምቲ ይቅበልኒ ከም ወዲ። ፅቡቕ፣ ሕራይ። ኣብኣ ከለኹ ድሓን ተቐቢለ። ብጉዕዞ ህይወትካ ብላይፍካ ናትካ ዝረኣኸያ ኣብቲ ምስ ኣዋልድ ወፃእካሉ ማለት እዩ። ነቲ እስኻ ዝነበርካ ክልተ ባህሪ ኣለካ፣ ክልተ ባህሪ ነርካ ድሓን ነርና ኢና፣ ብሓንሳብስ ነርና ኢና። እሺ። ነየናይ ባህሪ ትፈቱ ነይራ እታ ኣዋልድ ዝበዝሕ? ነቲ ብርሃም ዝነበረ ቅድሚ ሕጂ፣ ነዚ ሕጂ ዘሎ ኣዋልድ ትፈትዎ ዝያዳ? ግን እዘን ብሶሻል ሚድያ ይብለካ እንደሎ። እታ ላይፍ ናይ ብሓቂ እዎ፣ ጢኑ ሓዊ እንታይ መሲልካ? ሕጂ ብባህሪ ናይ ብሓቂ ክንዛረብ እንድሕር ኮይና፣ ኣነ ከም ወዲ ተሃራራሚ ነበርኩን። ግን ከመይ ጌርካ ሰብ ትቐፅዕ? ምሽ ሜላ ድመስል ነገር ኣሎ። ንጓል ምሽ ከምዚ ቀዳይ ምስላ መፅያ ነይራ። ንጓልሲ ካብ እንታይ፣ ካብ ማህረምቲ ሰበይቲ ገለ ድዩ ገለ ከምኡ ዓይነት ምሽ ሜላታት ኣሎ። ከምዚ ክትቀፅዐሉ ትኽእል መንገዲ ትፈልጥ ስኻ። ኣይትዛረብኒ ኢኻ፣ ኣይትሃርምኒ ኢኻ ገለ። ግን ድሕር ደይከውን ነገር ጌራስ ሓደ ተግባር ብምግባር ከዓ ናብቲ ክትመልሶ ዘለዋ ቦታ ትመልሳ ገለ። ሕጂ ጢኑ ሓወይ ከምዚ እንድሕር ከይዱ ሳዕቤኑ ይኸፍእ። ኣብ ናይ ብሓቂ ናይ ፍቕሪ ነገር እንድሕር መፂኻ ጢኑ ሓወይ እታ ምዝርራብ ወይ ምብሃል ትመስላ ነገር የላን። ትርድእ ኣለኻ? ኢልካ ትዕረኻ ይሓይሽ ካብ ብኣክሽን። ንኣብነት መኣዛ ኣፍቃሪተይ ኮይናሲ ደየድሊ ነገር ተገይራ፣ ኣነ ከይደ ደየድሊ ነገር ተገይረ ንዓ ክመልስ ኢለ መሊሱ እንዳተገፋፍሐ ድገፍሕ ገለ። ሕጂ ብባህርና ተመፂና ጢኑ ሓወይ ማለት ብዙሕ ዓይነት ባህርያት ነርና፣ ፅቡቅ ዘይኮነ ከም ዝብለካ ዘለኹ ንኣብነት ንሓደ ኣክሽን ብካልእ ኣክሽን ክትዕርዮ ትፍትን ገለገለ። ሕጂ ሳዕቤን እዩ ድኸፍእ። ኣብዚ ዕድመ ኮንካ የጣዕሰካ ገለ እምበር ከምዚ ደሐጉስ ወይ ሜላ ፅቡቅ ኣብ ሰዓት እኮ እንታይ ድመስለካ ጢኑ ሓወይ፣ ፅቡቅ ሜላ ናይ ኣዋልድ ኣተሓሕዛ ክኢልካ ደለኻ ይመስለካ። ትርድእ ኣለኻ? ክትሪኦ ከለኻ ግን ነታ ከምኡ ትገብራ ነበርካ ጓል ኣላ ዶ ምሳኻ ትልካንስ የላን። እታ ኮንካ እቲ ሽዑ ድኸዶ ነበርኩ ኣካይዳ። እታ በታ ንኸስቶ ብካልእ ጓል ደቕናእኻያ ጌርካ ድገበርካያ ገለሲ እወ መሊሱ እዩ ድፈላልየካ። ተረዲእኻኒ? ሕጂ ብሓፈሻ ከም ወዲ ክትተሮ ናይ ብሓቂ እንድሕር ናተይ ኢልካ ወዲእኻሲ ኮፍ በሊ ክትብል ከተገድድ ኪድ ኢልካ ከተፈቅድ ገለ ግቡእ እዩ። እቲ ኣርእስቲ ደኣ ካልእ ከይከውን ኣይ ናይ ወዲ ትፈትዋ እንዲ ነይሩ። ሕጂ ከመይ ክትኮነለን ኣለካ ከይንቕይሮ እምበር ናይ ኣወዳስ ክንኣትወስ ኣይንኽእልን እዛ ኣርእስቲ ናብ ካልእ ከይጠወያኒ ኢለ እየ ፈሪሐ። ማዚ ቴክ ንእሽተይ ተነኽፊ ኣላ ትክደብ እዛ ብርሃን። ከምዚ ሕጂ ዝበሎ ከምዚ ጓል ብጓል ድብልዋ ምሻላ እሳ ሕጂ ኣነ ኣይቅበላን እየ። እቲ ክገብሮ ደለዎ ነገር ማለት እቲ ክገንሖ ድዩ ደለዎ ይገንሕ። ልዕሊኡ እንድሕር ከይደዮ ከምቲ ዝበልኩኻ ክሳዕ ማህረምቲ ድዩ እንድሕር በፂሑ ክበፅሕ ደሓን ተረዲእካ። ወዲ ኮይኑ ከም ዝበሎ ክትንክፈካ ይቐትለካ ኣሎ ማለት እዩ። ጓል ኮንካሲ ከቢድ እዩ ወዲ ካርመካ ገለ። ግን ከምዚ ንዓይ ከቕንእ ወይ ገለ ምስ ካልእ ጓል እንድሕር ከይዱ ብኡ ገይሩ ይኺድ። ተረዲእካ? ከም ዝበልኩኻ እቲ ክቐፅዓካ ዘለዎ ከም ዝበልዎ ኣቦኻን ሓውኻን እንዲ ድኸውን ደሎ እቲ ክቐፅዓካ ደለዎ እቲ መስመርካ ክትሕዘካ ዘለዎ የትሕዘካ። ተረዲእካ? ጓል ኮንካ ንስኻ ክትፅመሞ ደለካ ድዩ? ከምዚ ገይረ እየ እሞ እስከ ደሓን እንታ ዝሃረመንስ ናይ ከምዚ እያ ናተይ ጌጋ ኢልካ ትሸፋፈን። እንዘይኮይኑ ጓል ገለ ተኢሉ ግን እዚ ናብ ካልእ። እዋ እሱስ ወይ ግን ዝያዳ ንዕኡ ትፈትዋ ኮይኑ ዝስማዓኒ። ቬሮን ሓፈሻዊ ካብ ዝረኣኻዮ ገለ እስከ በልና ካብ ሓተካ ማለት እዩ። ወዲ ኾንካ ናይ ጓል ክትምልስ እንዲሞ ከቢድ ኮይኑ። ኖ ኖ። ዋ ሕጂ ኣኽበረተይ ምሽ መሊሳ። ሓሳብ እኮ እንታይ ደምስለካ ቬሮን? ተረዲኣትኒ። ኣዋልድ እንታይ ዓይነት ወድስ ገናሕ እንተኾነ ዶ ይሓይሽ ምሽ ይብላ ኣሎ። ንስኻስ ወዲ ኮንካስ ከም ወድስ ንሰበይትኻስ ገናሕ ዶ ክትከውን ትሓይሽ ዋላ ንዝበለትካ እሺ ኢልካ ሕጂ ቶም እንታይ ድመስለካ ከምዚ ኢን ጀነራል ሕጂ ከምዚ ክትብል ኣይትኽእልን ኢኻ። ጓል ነናታ ዓይነት ትመርጾ ወዲ ኣለዋ። ሕጂ ኩለን ዓይነት ኣዋልድ ሓደ ኣይኮናን። ኣነ ዝገርመኒ ነገርሲ ኩሉ ነገር ናብ ድሕሪት እንዲኻ ትምለስ። ጓልሲ ፍቕሪ እንታይ ይመስል ክትፈልጥ እንድሕር ደሊኻ ወይ ትደልዮ ወዲ ወይ ከዓ ትመርጾ ወዲ እንታይ ምዃኑ ክትፈልጥ እንድሕር ደሊኻስ ኣተዓባብያ መጀመርታስ ፈትሽ ይበሃል። ኣቦኣን ኣዲኣ እንታይ ይገብራ ነይሩ? ንኣብነት ብፀርፊ፣ ብማህረምቲ፣ ብገለ ድሕሪኡ ካብ ፍቕሮም ስኢሎም ይቕፅሉ። ከምዚ ሕጂ ዳርጋ ዝበዝሐ ሓዳር ዝነበረ ቅድሚ ሕጂ ማለት እዩ። ፍቕሪ ከምኡ መስላ። ሕጂ እቲ ዝተሃራረም ወዲ፣ እቲ ዝቃጠቐጥ ወድስ እሱ እዩ ፍቕሪ ኢላ ትኣምን። ተረዲኻና? ሕጂ ጓል እንዳረኣየቶ ትዓቢ ናይ ስድራኣ ኣካይዳ ናይ ፍቕሪ ኣለዋ። ሕጂ ዝኾነት ጓልሲ ከምዚ ምሻሎ ምፅእ ኢላስ ናታ ሓድሽ ጠባይ ኣይኮነ ንዓይ ዝትንክፈኒ ወዲ ገለ ኣይትብለካን፣ ትሪኦ ነገር ኣለዋ። ክንደይ ኣዋልድ ከ ኣለዋ እኮ ዝሃርምወን ዝፈትዋ፣ ዘኽብርወን፣ ከም ደስ ዝበሎም ዘውፅኡ፣ በቃ ምሽ ንዕአን ዝመስሉ ወዳት ዘይፈትዋስ መዓት ኣዋልድ ኣለዋ። ተረዲኻና? በቲ ከይዱ ምስ ካልእ ጓል ዝዘውር፣ በቲ ከይዱ ዝጨርም፣ ስራሕ ዘይብሉ ገለ ከዓ ዘቕንአን ገለ ከዓ ዝፈትዋ ከዓ መዓት ኣዋልድ እየን ዘለዋ። ሕጂ ኣተዓባብያ ማራ ወሳኒ እዩ። ናይታ ጓልሲ ፍቕርስ በየናይ መለክዒ ወይ ናይ በየናይ ዓይነት ትጥምቶ ምፍላጥ ማራ ኣገዳሲ እዩ። ሕጂ ከምዚ ምሽ ከምዚ ክኾን ኣለዎ፣ ከምዚ ክኾን ኣለዎ። ኣወል ኣወል እቲ ቀዳማይ ነገር ክፍለጥ ዘለዎ ሪስፔክት ናይ ነብሳ እዩ። ጓል ሪስፔክት ኣብ ነብሳ እንድሕር ኣለዋ ነቲ ምስኣ ዘሎ ፓርትነር ናታ ፍጹም ተኣምር ሪስፔክት ናቱ ኣይተጉድለሉን እያ። ሕጂ ወላ እንታይ ኣምሲሉ ክሃርመኒ ክትብል ከላ እኮ ሪስፔክት ኣብ ነብሳ ስለ ዘለዋ እዩ። እዚ ከዓ ክነኣድ ዘለዎ ጠባይ እዩ። ግን ኣብ ክስታይ መፂኻ፣ ኣብ ሓዳር መፂኻ ገለ ማለት እዩ ማህረምቲ ዶ እዚ ኣካላዊ ጉድኣት ገለ መለ ወላ ሓንቲ ትርጉም ዝበሃል የብሉ። መሊስካ ነቲ ነገር ምጥፋእ እዩ፣ ነቲ ፍቕሪ ቀስ ብቐስ ሽዑ ንሽዑ ወላ ይበተኽ፣ ምስ ግዜ ግን እንዳጎደለ እንዳጎደለ እዩ ዝኸይድ። ጓል እንቋቑሖ እያ፣ ሓንሳእ እንድሕር ተሰይራ ወዲእካ ኢኻ። ተረዲኻ? ንዓይ ኮይኑ ዝስምዓኒ ማለት እዩ። ኣነ ሕጂ ኣብ ሓዳረይ ዝፈርሖ ነገር ወይ ከዓ ክጥንቀቐሉ ዝደሊ ነገር ምትንካፍ ወይ ከዓ ምህራም እዩ። ካብ ከምኡ ተቋይቕካ ምውፃእ ከማን ሓይሽ ካብ ሕማቕ ነገር ትውዕል ማለት እዩ። ኣብ ዘይሸይጣንካ ምስ በጻሕካ እንድዩ እቲ ዘረባ ደሎ። እወ። ወላ ብዘ ማዕረ ማዕረ ኢኻ ተገቲራ ከምዚ ኢላ ምስ መለሰትልካስ እንታይ ትውስን ኢና ንብል ዘለና እኮ። ጥራይ ዘይኮነ ከዓ ሓንቲ ጓል በዘን ክንገልፀን ዝፀናሕና ኣዋልድ ጌርና ዳ መተን ዲሲፕሊን ዘለወን ኣዋልድ ጌርና ጥራይ ዳ ክንገልፆ ፀኒሕና እምበር ጓል ንኽትሃርማ ዘይኮነስ ዋላ ናብ ካልእ ቦታ ንዝኸይድ ናይ ሰይጣን ድፍኢት ትደፍኣካ እያ ሓደ ሓደ እዋን። ሕጂ እቲ መግናሕቲ እኮኒ ወዲ ጓል እኮ ንወዲ ትገንሖ እኮ ይበዝሕ ኣብ ገዛ። ካብቲ ወዲ ዝገንሖ ንላዕሊ ጓል ትገንሖ ይበዝሕ። ጓል ዝኾነ ጌጋ ኣብ ዝገበርካሉ እዋን እንድሕር ደኣ ገጻ ኣጸልሚታቶ ልክዕ ከም ኣብ ጸልማት ለይቲ ዝኸደት ገዛ እያ ትኸውን እታ ገዛ። ጓል ክትኩሪ ከላ እቲ ገዛ መቓብር እዩ ዝመስል። እቲ ገዛ ማራ እዩ በቃ ዝጽላእካ፣ ዓቕልኻ ዝጸበካ። እታ ናይ መወዳእታ ኢጎ ትበሃል ነገር ሓይላትካ ዋላ ስቕ ተበልካ ትንክፍ ምስ ከተብላን ክትዕረቓ ክትደልን ሓማይ ኢኻ ትኸውን። ተረዲእካን ኣብ ዝኾነ ሰዓት። ስለዚ ጓል ከዓ ክትጋናሕ እኮ መዓት እያ። ክትሃርመካ ስለ ዘይትኽእል ጌራ ትገንሓካ ኣገናንሓ ናታ ይኸፍእ። ወዲ ግን ከምዚ ምሽ ኣለካ ብዘረባ ከስተኻኽሎም ንዘይከኣለ ነገራት ስፔሻሊ ከዓ ስምዒታት ኣብ ምቁፅፃር ከዓ ካብ ኣዋልድ ከዓኒ ኣወዳት ንሓምቕ። ስለዚ ሕምቀትና ኣብ ማህረምቲ ድዩ ገለገለ ነውዕሎ። እዚ ሓደ ሓደ ግዜ ኣወዳት ንጥቀመሉ ጌጋ ኣሎ። ጌጋኻ ክትሽፍን ተደሊኻ ነታ ጓል ዓው ትብላ ድፍን ድፍን ተብላ ወይ ተሃርማ ገለገለ እሞ እቲ ጌጋኻ ይሽፈን። እዚ ክኸውን ከሎ ብትኽክል ጌጋ እዩ። ኣነ ግን ከም ቶማስ ማለት እዩ ሰበይተይ ብፍላይ ከዓ ኣብቲ ዘይወለድናሉ እዋን ነታ ዘላ ሰበይተይ ኣብቲ ዘይወለድናሉ እዋን ኣብቲ ናይ መጀመርያ ናይ ፍቕሪ ዘለኻሉ ኣብቲ ስትራክቸር ትሕዘሉ ዘለኻ ግዜ ከምዚ ምሽ ኣለካ ጌጋታት ከተብዝሕ ከተብዝሕ ከላ ቀስ ኢልካ ብምዝራብ ሓሪቕካ ብምዝራብ ሓሊፋ ከዓ ንእሽተይ ጠፍ ብምባል እንተተኸይዱስ ፀገም የብሉን በሃላይ እየ። ከምዚ ብታሕቲ እቲኻ ከምዚ ጌርካ ገለ ግን ኣይኮነን። ዋ፣ እዚ ነው። እወ፣ ማለት ሲ ጠፍ ተብላ። እዎ ግን ወላ እታ ዓንት ወይ ዝሓተትክያ ማእዚተይ እንታይ ኢልኪ እታ ማዕረ ኣፍ ኣፍካ ትምልስ ጓል ማለት እዩ ኣብ ሓዳር ዘላ ጓል ማለት እዩ። ፈትዩ እኮ ኣይኮነን ወዲ ድሃርም። ኖ ኖ ተረዲኤኪ እሱ ደኣ። እዋ። ስቕ ኢልካ ዶ ህረም ኮይኑ። ከምኣ ምስ ኮነሲ እንታይ ምገበርክን እያ እታ ሕቶ። ከምዚ ኣፍ ኣፍካ ትምልስ ጓል ተሃሪምክንሲ እንታይ ምገበርክን እያ እታ ሕቶ። ኣፍ ኣፍካ ትምልስ ከማን እንታይ ተትቕይር እታ ሕቶ እስከ ቬሮኒ ከምታ ናይ መኣዚ ከላ ሕጂ ንኣብነት ቆልዓ ገዲፋ ደገ ትወፅእ ኣፍ ኣፍካ ምምላስ ኮኒ ተቆፃፂርካ ክትወፅእ ትኽእል ኢኻ። እንታይ ወዲ ይርዳእ ገለ ኢልካ እስኻ ብስራሕ ትፀንሕ ኣለኻ። ሃውስ ዋይፍ እንተ ደኣ ኮይና እዛ ሰብ እዚኣ ስለዚ ክልተ ሰለስተ ግዜ ከዓ ተዛሪብካያ ወይ ናብ መሓዙታ ድዩ ቆልዓ ምስ ሰራሕተኛ ድዩ ወይ ምስ ኣሕዋቱ ድዩ ገገዲፋ እንተ ደኣ ትወፅእ ኣላ ኮይናስ እዚ ነገራት እዚ ክትፃወሮ ኣይትኽእልን ኢኻ። ድኻም ናይ ስራሕ ኣለካ እጃምካ ጌርካ ክትመፅእ ከለኻ እጃማ ብዘይትገብረሉ ዘላ እዋን እሞ ከዓ ብሸለልትነታ እዚ ነገር እዚ ንስምዒታትካ ጥርዚ ከብፅሖ ይኽእል እዩ። ስለዚ ኣብ ወስ ክትኣቱ ትኽእል ኢኻ። እዚ ኣፍ ኣፍካ ምምላስ ከይትፎክስ ኢለ። ሓቅኻ። ሕጂ ኸ ኣብዚ ሰዓት እዚ ኸ ነስተውዕለሉ ነገራት ከ እንታይ ኣሎ መስለኪ? መብዛሕትአን ኣዋልድ ደቀን ኣብ ምክትታል እንዳደኸማ መፂአን። ፍቕሪ እኮ ኣለወን ምስ ደቀን። እዎ። ግን ቡን ኣብ ዘፍልሓሉ እዋንሲ ሞባይለን ጥውቓ እሞ ነቲ ቆልዓ ፀኒሐን ዝክሮ። እውይ፣ 5 ደቂቃ ኣይኮነትን፣ 5 ሰከንድ እያ ተድልዮ ሽዑ ነቲ ቆልዓ ኣብ ሕማቕ ነገር ንኽኣቱ። ኤሌክትሪክ ንኽሕዝ ድዩ፣ ውዑይ ማይ ንኽደፍእ ድዩ፣ ገለ ንኽገብር። ናይ ቀደም ኣዴታትና ከተስሕተን ትኽእል መዓስ እያ እስከኒ? ኣብዚ ኢተን ገይረን እንዳሓፀባ ምሽ ይፀንሓ፣ ብምብካይ ርእሰን ምስ ረበሽካየን ኣብ ልዕሊ ትረሳሕ ክዳውንቲ እየን ዝገብራ። ይጥምታኻ ሽዑ ኮይኑ ከተምልጠን ኣይትኽእል። ነዘን ናይ ሕጂ ኣዋልድ ግን ብብዙሕ ነገራት ከተምልጠን ስለ ትኽእል ሰብኣይ ኣብ ስርሑ ኮይኑ ዝጭነቖ ነገራት ኣሎ። ቀደም ሰብኣይ ንደቁ ምስ ሰበይቱ እንተ ደኣ ገዲፍዎም ከይዱ ወዲኡ እዩ፣ ብዛዕባ ገዛ ምንም ሓሳብ የብሉን። ኣብ ደገ ኮይኑ እንታይ ሒዘ ክኣቱ እዩ ዝሓስብ። ኣብዚ ሕጂ እዋን ግን ገዝኡ ሰላም ኣሎ ድዩ የለን እንዳሓሰበ እዩ ዝውዕል ሓደ ሰብ። ስለዚ ነዚ ነገራት እዚ ኸዓ ገዛ ምስ ኣተወ ጎዲሉ እንተ ደኣ ፀኒሕዎ ናብ ጠፍ ክኣቱ ይኽእል እዩ። ሽዑ ጌጋ ናተይ እዩ ኢላስ ትምለስ ዶ እታ ጓል? እዚ እየ ኢለካ። ብሓፈሻስ ነቲ ዓውዓውታ ዘምፀንስ ንዝኾነ ምኽንያት ንኸምፅእ እንዴ? ትኽክል። ኖ ኖ፣ ወላ ስኺ እኮ ጽባለ ምጽእ ኢላ እኮ ንሓደ ወዲ እኮ ሓንቲ ጓል መጽያ ሰበይታይ ወይ ምሽምሽ ንወዲ ይሕርቆ እዩ፣ ትፈልጡ ኢኹም፣ ከይጥቀማላ ደኣ እምበር። ብጣዕሚ። ከይጥቀማላ እምበር። ኖ ኖ፣ ልዕሊ ማንም ምሽሙሽ ንሰበይቲ። ዓርክኻ ከማን ከምዚ እንዳገበረ ኸዓ። ቴንክ ዩ። ኣለዋ ኸላ። ቴንክ ዩ። ያ። ዓርክኻ ከም ዝገብር ኣሎ፣ ኩስቶ ግዳ ከም ኩስቶ ግዳ ድዩ ትኸውን ገለመለ። ብስብእነቱ ትመፅኦ ኣላ። እዚ ነገራት። እወ፣ ሽዑ ስወስ ብል ይብለክ ኣለኹ እኮ፣ ይብለክ ኣለኹ። ወስ ምስ በልካያ ሽዑስ ከምዚኣ ስለ ዝበልኩ እየ ኢላሲ። ያስ ናባኻ እኮ መፅያ። እሳ ኢላ እወ። ስለዚ ኣብዚ ኸዓ ክንርድኦ ዘለና ነገር ከዓ እንታይ እዩ? ከምኡ ምስ በለቶ እቲ ወዲ ወስ ተዳ ኢልዋ፣ እቲ ወዲ ተጋጊ ኣይንበል፣ ካብ ወስ ንላዕሊ እያ ኢላቶ። እወ። ሞስ እኮ እየ ድብል ዘለኹ። ካራ እያ ኣትያትሉ ሽዑ ወስ ኢልዋ ንብል ዘለና። እሱ እየ ድብለካ ዘለኹ። ኣካላዊ ጉድኣት ካብዚ ናይ ዘረባ ጉድኣት እቲ ኣካላዊ ጉድኣት ስለ ዝዓቢ እኮ እዩ። ዳትስ ዋይ ወላ ድላይካ ድላይ ኢላትካ፣ ኧረ ኣይኮነን ኣካላዊ ጉድኣት። ኣነ ኖ ኖ። ሓራይ ደሓን። ኣካላዊ ጉድኣት ትራውማን። ናብ ሕጊ ንኺድ ደሓን። ኖ ኖ ኖ ኖ፣ ሕጂ ኣብ ስምዒታት ንእቶ። ሓራይ ብስምዒት ንኺድ። ብዛዕባ ስምዒታት ክንዛረብ ተኾይና ሲ ትራውማ በሰላ ናይ የእምሮ ዶ ይኸፍእ ዋላስ ጽፍዒት? በሰላ ናይ ነፍሲ እንዲኻ ክትብል፣ ናይ ስጋ እንዲኻ ክትብል። ሕጂ ንኣብነት ኣነስ ንሰበይተይ ክጸፍዓ። በየናይ ሕጊ? ብስምዒት። ኖ ኖ፣ ንሓን ሕጂ እንታይ ድዩ መሲልካ፣ ኩሉ ነገር ንሓፋሽ ስለ ዝኾነ እንድዩ። ንኣብነት ሕጂ እስኻ ሃሪምካያ ኣላ፣ ናብ ፍትሕን ናብ ገለን ክትበፅሑ ሲ በቃ ዓውዓው ትብላ ኣላ እዛ ሰብ እዚኣ፣ ስድራ ይፀዋዓለይ፣ ከም ዝግበረለይ ከም ዝግበረለይ ትብላ ኣላ። ኮፍ ምስ በልኩም ግን እንታይ ኢኺ ኮንኪ ምስ በል፣ ደሓን በዚ ናይ ሕጂ ግዜ ክኺድ ዶ፣ እንታይ ኢኺ ኮንኪ ምስ ተባህለት ከምዝን ከምዝን ኢላትኒ ሃሪመያ። በዚ ናይ ሕጂ ግዜ ንኺድ፣ ሕጂ ኣየናይ በደል ይኸብድ? ንምንታይ ትንክፋ ኢኻ ትበሃል? እወ፣ እስኻ ኢኻ ከማን ክስታይ ትኸውን፣ ኣነ ኢኻ ከማን፣ እስኻ ከማን ሓንቲ ሳእ ከምዚኣ ጌርካ ጣዕ መሰበልካያ እታ ትጣዓሳ ጣዕሳስ ካልኣ የብላን። መን ከ ድቃስ ይስእን ካብ ክልቲኦም? ንስኻ ኢኻ ትስእን። ዝተሃረመ ሰብ ዶ ድቃስ ይስእን? ዝሃረመ። ከም ኣዕሩኽትኻ፣ ኖ ኖ፣ እቲ ሓሳብ ሕዘኒ። ሕጂ መኣዛሲ ኣነን መኣዛን ሰብኣይን ሰበይትን እንተ ደኣ ኮይንና መኣዛ ሃሪምኒ ኢላ ድቃስ ትስእኖ ዶ ይበዝሕ ዋላ ኣነስ ዋ እዚኣስ ንዓይ ከም ኣብርሃም ግዳ ሰብኣይ ዘይትኸውን ክትብለኒ? ዘረባ ይኸፍእ፣ ሓሳብ ክወሃበካ ከሎ ይኸፍእ። ኣነ 2 ዓመት ኣይድቅስኒ ከምኡ ተትብለኒ ሓንቲ። እሞ እቲ ጌጋ እኮ ኣብዚ ድብል። እቲ ጌጋ እኮ እንታይ ዝብለካ ዘለኹ ቶሚ፣ እቲ ትራውማ ናይ ዘረባሲ እቲ ኣብ ሓንጎልካ ትፈጥሮ ዘረባ ነውፅስ ንሱ ከብድ። ብዓይኒ ሕጊ ክትሪኦ ከለኻ ብዓይኒ ፓብሊክ ዳ ማሃረምቲ ትኸብድ እየ ዝብል ዘለኹ በርዎ። ክብረት ሃበልና። ጽቡቕ እዩ እቲ ኣርእስቲ ተላዒሉ ዘሎ። እስከ ጀሚርና ያለና ካልኦት ከዓ ክቕጽልዎ ክንርኢ ኢና። ከምታ ዛርዳ ነይራ። እዎ ታዲያ። እዎ ደሊ ደሊ። ኣነ እኮ ገለ ዶ ከምፅልና ደልየ ወይስ ንሳሮን እናተርታ ክንቆርሰላ ወረቐት ሒዙ ጠጠው ኢሉ ዘሎ እኮ ኢለ ነይረ። ሳሮን ስማዕ ናብ ዓራታ ተኸይደ። እዚ ሕጂ እዚ ኩሉ ክንዛረብ። ሕጂ ሲ ምድሌት። ኣበይ እሞ? እንታይ? ሆቴል ኣብዚኣ በጥ በይና። እዚኣ ኣላ እንደ 7000 እንደ ወፂና ንኽፍላ። ክትሕሱ እንታይ ክትገብር ዳ መፂኻ ሆቴል ዳ ናብዚ ዳ? ኣበይና ንስእልቲ ዝገዛ? ድሃይ ኣለኩም ዶ? ድሃይ መጻሕፍቲ ኣብ ዮናታን.se ኣለኩም በብሓንቲ። ዮናታን.se ቡክስቶር ማዕከኑ ሰፊሕ፣ ብስሉጥ ኣብ ኩሉ ዘባጽሕ፣ ዋግኡ ርትዓዊ፣ ሓደስቲ መጻሕፍቲ ቀሪቡ ዘርዊ። ዮናታን.se ቡክስቶር ባህሊ ንባብ ከዕቢ ዝጽዕር፣ ማዕከኑ ምሉእ ሓቀኛ ዛንታ፣ ልቢ ወለድ፣ ፍልስፍና፣ ማሕበራዊ ህይወት፣ ስነ ልቦና፣ መንገዲ ዓወት፣ ታሪኻዊ ዛንታታት፣ ጥዕና፣ ቁጠባዊ ሓርነት፣ እንታይ ዘየማልእ ባህጊ ዓማዊል ክመልእ። ዮናታን.se ቡክስቶር ሓደስቲ መጻሕፍቲ ይውንን፣ ካብ ወጻእን ዓድን። ኣገባባቱ የማዕብል ብሎምን ጽባሕን። ዮናታን.se ኣብ መላእ ዓለም ደበኽ ክብል ዘይእገም። በዚ መርበብ ሓበሬታ ርኸቡና ወይ እውን በዚ ቴሌፎን ክትድውሉልና ትኽእሉ። ዮናታን.se ቡክስቶር። ሓራይ እምበኣር ክቡራት ተዓዘብትና ትከታተልዎ ዘለኹም መደብ ቀንዴል ፊልም ፕሮዳክሽን እዩ። ሳብስክራይብ ከይትርስዑ። ኣብዚ መደብ ዘለኩም ርእይቶ ካብቲ ናይ ቦታ ኮመንት ክትጽሕፉልና ክንጽበ ኢና። ከምዚ ኢልና ብዘመናውን ባህላውን ክዳውንትን ማዕሪግና ክንውዕል ዝገበረትና ሓፍትና ሳባ ሃይለ መለኮት ወይ ከዓ ኩዊን ሸባ ዲዛይነር እዩ። ከምዚ ዓይነት ክዳውንቲ ኣብ ዘለኹም ሃገራት ኮንኩም ምስ ትደልዩ በዛ ኣብ ታሕቲ ንገድፈልኩም ኣድረስ እንደወል ምስ ትድውሉልና ኣብ ዘለኹም ከተፍ ከነብለልኩም ኢና። ምርጫኹም ኩዊን ሸባ ዲዛይነር ኢኹም። ከምኡ እውን ከምዚ ኢሉ ብዲኮር ኣማዕሪግና ዝወዓለ ሓውና ዲኖ ዲኮር እዩ። ኣብ ኣዲስ ኣበባ መፂኹም ንመርዓ፣ ንሕፀ፣ ንጥምቀት ኮታስ ዲኮር ዘድልየ ነገራት ምስ ዝህልወኩም ምርጫኹም ዲኖ ዲኮር ይኹን። ዲኖ ዲኮር በጀካ እዚ ንመበል 15 ግዜ ናይ ዲኮር ትምህርቲ ይህብ ስለ ዘሎ ናይ ዲኮር ትምህርቲ ክትወስዱ ዝደልዩ መንእሰያት ምስ ትህልዉ በዚ ታሕቲ ንገድፈልኩም ኣድረስ ደዊልኩም ክትመሃሩ ትኽእሉ ኢኹም። መደብና ገና ቀጻሊ እዩ። እዚ ቀንዴል ፊልም ፕሮዳክሽን እዩ። ሳብስክራይብ ከይትርስዑ። ዳማ። መን ይጅምር? ብኣና ተጀሚራ በዓል ቶማስ እያ ሕጂ። እዋ። ኣርቲስት። ራንደምሊ ኣርቲስት፣ ጋዜጠኛ፣ ደራፋይ፣ ተዋሳኣይ። ፍሉጥ ሰብ። ማይን ምሽ ማይን ብኣና ተጀሚራ ብኦም ተወዲያ። ብኦም ተጀሚራ ማይ እንዳ ኣብኣኻ ጅምር እንታይ ዘረባ ኣለዋ ዝያዳ? እዋ ሓቂ። ማይ ብኦም እያ ተወዲኣ፣ ብኣና ዝተጀመረ። እሱ ተጀሚሩ ኣሳኻ ድሕሪ ድሓን። በዓል ኣብርሃም እያ ተወዲኣ። ኣስቴር ንዕንዶ ውፅኢ። ኣድቫንቴጅ ዶ ክንጥቀመላ? ኣድቫንቴጅ ክንጥቀመላ ኣለና ንክወፅእ። እወ ንኽብለካ። እንታይ ምስ ቶማስ ትገብሮ ዘለኹ ነገር ፅቡቅ ኣይኮነን። እቼ ቬሮነይ ኣታ ተኾንኩም። እታ ክግምጠሉ? ኖ ኖ፣ እንታይ ኮይነ? ወይ በስመ ኣብ ወይ በስመ ኣብ። ንስኹም ኣበይ ተሽግር ኣሎ? በስመ ኣብ። ሳሮን። እስካ። ደቂቕን ፈረቓን ኣላትኩም። ሓደ ደስ በለካ ሕቶ ፍቀድ እዩ፣ እወ ወይ ኖ ኖ። ዋላ ከም ናይ ክብረት የስ ኖ ኣይፍቀድን። ወዲ? እወ። ደራፋይ? ኖ ኖ። ጽንሒ፣ ኤርትራዊ? እወ። ኤርትራዊ። ደራፋይ? ኖ ኖ። ተዋሳኣይ? እወ። ዓቢ? ኖ ኖ። ማእኸላይ? ንእሽተይ? እወ። ንእሽ ዝበለ። ሓራይ። ኣብ ኣስመራ ደሎ ሕጂ? ኖ ኖ። ኣብ ኢትዮጵያ? እወ። ካብዞም ኣብዛ ሾው ዘለና? እወ። This man? ኖ ኖ። This one? ኖ ኖ። ኦይ፣ ኖበላይ? ኖ ኖ። ኣነ? ኖ ኖ። ወዲ ኣይኮነን? እወ። ድለ። ሓደ ወዲ ኣይኮነን። እንታይ ድያ ስምዓትኒ? ኣብዚ ኣሎ ድዩ መሰለኝ? ርድእ እዚኣ። ሕቶ እንዲ ዓንቀራ ሒዞ ሓኒቑ ጉዳይ። This man? ኖ ኖ ኢላቶ። This one? This man, this one። እንሆ እቲ ብሓንቲ ዘይቲ ዝፈለመ ፍርያት ኣጎር ንኹሉ ዓይነት ጠለባትኩም ኣብ ግምት ብምእታው በብዓይነቱ 10 ዓይነት ፍሌቨር ዘይቲ ኣዳልዩ ምህላው ብሓጎስ የበስር። ዘይቲ ኣጎር ካብ ፍሩታ፣ ኣትክልትን ጥረምረን ጥራሕ ተዋፂኡ ዝዳሎ፣ ጸጉርን ቆርበትን ዝጎድእ ዝኾነ ይኹን ኬሚካል ዘይብሉ ኮይኑ፣ ካብ ረባሺ ጨና ዝነጽሀ፣ ጸጉርና ክበዝሕን ክተርርን፣ ቆርበትና እውን ካብ ድርቀትን ፎሮፎርን ክነጽህ ዝሕግዝ ኦርጋኒክ ፕሮዳክት ምዃኑ እውን ዝያዳ ተመራጺ ይገብሮ። ብጠለብ ዓማዊል ናብ 10 በብዓይነቱ ፍሌቨር በጺሑ ዝርከብ ዘይቲ ኣጎር ኣብ ዝኾነ ይኹን ናይ ሓበሻ ድኳናት ዝርከብ ኮይኑ፣ ብብዝሒ ክትገዝኡ ከተከፋፍሉ ምስ ትደልዩ ብመንገዲ ዌብሳይት ኣድራሻና ክትረኽቡና ትኽእሉ። መን ኢኻ? ኣነ ኸይድ። ንሕና ግን ሳልሰይቲ ተንኸውን ሕጂ ካብዚ ናትና ብዙሕ ሕቶ ክኸስብ እዩ። እዋ፣ ሕቶ፣ እዚኣ እኮ ሕቶ እያ ትፍትፈት። ኣነ ዳ ሰለስተ፣ ወይ፣ ኣብዛ ናትኩም ሾው ክከታተሎ ዝቐነኹ ወይ ክስታብ ከይነ ከለኹ። ዓቢ ድዩ? ናይ ገድሊ ፊልም ይሰርሕ? ጨሓም እንድዩ? መን ደኣ ኮይኑ? ክንዲ ዝሰርሕስ መን ደኣ ኮይኑ? ጨሓም እንዲ ኢልካስ መን ደኣ ኮይኑ? ኤይ፣ ኤይ፣ መጺኻ ኣለኻ በዚ። ኣነ ዝሰኣልኩኻ ስእሊ ኢኻ። ወሲያ ተገድሰን። እሳ ስኢልካ? ባዕለይ። ክጽብቕካ። ታሪኻዊ ስእሊ። ፖስት ጌርካ ኣለኻ እዚ? መስለ፣ እወ፣ እወ። እወ፣ ኣነ ብሞባይል እየ ስኢለያ እዚኣ። ኣብያትኪ ንጎኒ ጌርክ ስኢልክዮ ኣኽፊእኽስ ባዕለይ የዐርያ። ሃማዜ ንኺድ? እስከ ጽናሕ፣ ኣይጀመረን። ኣይጀመረን። ሓደ፣ ክልተ፣ ሰለስተ። ንዓ ክነግረኪ መን ምዃኑ። ዋ፣ ፈልጦ እያ። ፈልጦ እያ፣ ግደፍ እንዶ ቶማስ፣ ንምንታይ ትነግራ ኣለኻ? ፈልጦ እየ፣ ደሓን ክብሎ እንዲ በዓል። ኣራይ፣ ወዲ እዩ። እወ። ኤርትራዊ? እወ። ተዋሳይ? ኖ፣ ኖ። ደራፋይ? ኖ፣ ኖ። ጋዜጠኛ? እወ። ጋዜጠኛ ደኣ እሞ ኢሳቕ መሓሪ። ኢሳቕ መሓሪ ድበሃል ነይሩ። ኢሳቕ እወ ስምኦን። ወይ ኖ ኖ በሊ። ሕጂ ጽናሕ በል፣ ጽናሕ በል። ክብረኣብ። ሓቅኻ እዩ። ኖ፣ ኖ፣ ክሰምዖ ኣለኹ። ኣነ ባዕለይ ክነግረካ። ሓራይ። ክብረኣብ። ኖ። ንስኺ ኖ፣ ኖ ጥራይ በሊ። ኣማኑኤል። ኣታ ንገራ። ቶፖ። እወ። ሽም ኣቦ ክለግለጽ። ታዲያ ባዕሉ ጸወታ ኣሎ፣ እዛ ጸወታ። ኣማኑኤል? እወ። ሽሙ ኣማኑኤል ኣላዛር። በቃ ኪድ ወፍሽ። ሽሙ ስለ ዘይፈልጥ። ምን ዓይነት ነግረኻ ብስኻ እወ ትብሎ? ክነግረኪ ኢለኒሲ ደሓነይ ኢለ ኢኻ ኣነ። ክነግረኪ ኢለያስ ደሓን ኢላትኒ። ናና ኣይትፈልጦን እያ ምባልካ። ኣብኡ በጽሖ። መን? ኣውጻእ ከይዱ ባዕሉ ጸወታ። ሽሙ ክነግረኪ ኢለ ደሓን ኢላትኒ። ደይትጉሕፋ ምንታይ ትሕግዝ ኣለካ? ክነግረኪ ኢለ። ኖ፣ ኖ። ምበልኩኻ ነይረ። ኣነ ኸኣ ወይለልካ ብርሽ፣ ተዳም ፌር ኣይኮነትን። ኣይትፈልጦን እያ ምስ በልካ ወዲ ምዃኑ ባዕልኻ ምልስ ኣቢልካለይ። ንዓይ መፂኡ ንፈልጥ እኮ። እንታይ ኮይኑ ዝፈልጣ ወዲ? ዋ፣ ክንደይ ሻዕ ድያ ፈቲና ክሽርሽረና? ኣይክእሎን እየ እምበር ሓደ። ኣነስ ከምዚ ጌርካ ክልተ፣ ሰለስተ። ኣይ፣ take it easy። ኣይፈልጦን እየ። ዋ፣ ከመይ ገይረ ከምፅኦ? ሕተት። ወዲ። እንታይ ወዲ ደኣ? ተዋሳኢ። እዎ። ኣብዚ ኣሎ? ኖ፣ ኖ። ኣብ ኣስመራ? ኖ፣ ኖ። ኣብ ካምፓላ? ኖ፣ ኖ። ሱቕ በል፣ ስቕ። እወ። ኣብ ኣስመራ ኣሎ? እወ። ኣብ ገለ ሓሳብ እንዴት ተሸይሙ? ዓቢ ድዩ? እወ። ማራ ዓቢ? እወ። This man ኣይኮነን፣ እወ። ማራ ዓቢ? እወ። ካብቶም ዓበይቲ? እወ። ይደርስ፣ ዳይሬክት ትገብር? እወ። ይደርስን ዳይሬክት ትገብር? ኖ፣ ኖ። ደሓን ሱቕ በሊ፣ ድሌታ ትበሉ። ካብቶም ዓበይቲ? ክንደይ? እወ። ክሊ ዕድመ ክንደይ? 50፣ 40፣ 40? ኖ፣ ኖ። 50? እወ። ወዲ ምዘሎ? ኣይኮነን። ማሕታ? ኖ፣ ኖ። ፍሳይ ወርቅነህ? እወ። ኣታ ባባ ኸለይ ትብል? ፍሳይ ወርቅነህ? እወ። ተቐይራ። ማማ ፋዘር እዩ? ፊሻለ። ይደርስን ዳይሬክት ተገብር እንተልኩኹስ? ኣስመራ። ኣብ ሓሳብ እንዲያ ትሸላ። ኣስመራ የለን እዩ እቲ ሽግር። ናብቶም እያ። ናብ ቪቮ። ዋ፣ ኣሃ። ኦኬ። ኣነ ተዝኾን ሕጂ ንፋዘርካ ኣብ 60ታት ንመደብኩ ዕድመ። ይገብር ዶ? ን75 ጎደል? ስምዓኒ። 50 እኮ ቀዳማይ ዙርያ። ቀዳማይ ዙርያ እኮ 54 እዮም ገለ እኮ። ቅድሚ ኣምላኽ በል። ኣነ ባይዘይ ነጊረኩም እየ፣ ምሽ ልዕሊ 40 ገለ ክግምቶም ኣይክእልን እየ ዕድሚኦም። ኦኬ፣ ፋሕ ትብለካ። ዋላ ሓንቲ ይፈልጦን እየ። ንፍሽ ሕጂ 45 በልኮ። ኣብ ቅድሚ ኣምላኽ። ኣነ ኣይኮነን፣ ንፍሽ ዝገርድ ዘሎ። ሕዘለይ እዚኣ፣ ቆሪፀ ዋላ ቆዘለይ። ሰላም ክብለ እየ። ንዓይ ወላ ንዑ? ኣይ፣ ንዓይ ክሰላም። ዋ! ክስታይ፣ ትክን፣ እንታይ፣ ተባዕን ትክን ሸውጢ ይስእኑ እየ። ተባዕን ቶማስን ቀይሯል። ፓ፣ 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 ዎ። ሓዳስ ዝምድና። ኣብ ማዕፂ ተሓዝያ። መሪፅ ሳጓ። ኣታ ትርኢ ኣሎ ሳሮን። ንዓ ነዚ ከፊትዎ ዘሎ እየ ዝርኢ ዘለኹ። ኣታ እሳ ዳ ንዓ። ኣበይ እሞ ንመን ከም ዝበፅሕ ጀምራ ኣይትፈልጥን። ግዜ ጀምራ። ቻው። ኣይትኸውን እዚኣ። ጓል? ተዋሳኢት? ደራፊት? ኖ። ጋዜጠኛ? የስ። እወ ባ። ጋዜጠኛ? እወ። ናጽነት? ኖ፣ ኖ። ጋዜጠኛ። ናይ ትግርኛ? እወ። ሓቅኻ እንዲኻ። ሓቅኻ እንዲኻ። መን እዩ ላሚልክ እዚ ሓቅኻ እንዲኻ? ናይ ኤሪ ቲቪ? ኖ፣ ኖ። እወ፣ እወ። ናይ ኤሪ ቲቪ። ዓወት? ኣይኮነትን። ኖ፣ ኖ። ባገር ኣይትወስኽ። ኣሃ። ሽሙ ዶ ትኸውን? ዓባይ ድያ ዕድመ? እወ። ወይኒ ገረዝግሄር? ኖ፣ ኖ። ግደፍ፣ ማይም ግደፍ። እወ ወይ ኖ፣ ኖ። ኖ፣ ኖ። ኣብ ናይ በዓል ወይኒ ገረዝግሄር ድያ? እወ። እዋይ፣ መን ደኣ ኮይና? ብጣዕሚ እዩ ዝመፀለ። ግደፍ፣ ሳዕ ግምዛ ኣይፍቀደካ። እወ። ኤልሳ? ኖ፣ ኖ። ግደፍ፣ ማይም ግደፍ። መደብ ሓተታ ትርኢ ተኾይና ትመፅእ። ኣታ ስቕ ደይ ትብል እስኻ፣ እንታይ ኮንካ? እዋ፣ እሞ ሽማ እኮ እዩ። ተጥፋ ኣለኻ ቬሩ፣ ስቕ በል። ስቕ በል፣ ስቕ በል። እስኻ ማለት እዩ። ትርሓስ? ኖ፣ ኖ። ኣሃይ። ባና? ኖ፣ ኖ። ቀባ። ሃና? ተቓጭላ፣ ተቓጭላ፣ ኣምላኽ ዓጊዝ። ኢንዱ፣ እንታይ ትሕሉ ኣለኻ? ንዓኻ፣ ጸዊዕኻን። ረቢሽኩሞ፣ ናብቲ ገይርኩም ምሽ ከይድኩም ናብቲ? ናብቲ ኢልኩም። ስምዓ ዶ? ማና ኢልያሲ? ባና? እንድሕር ኣሎ ክልተ ነጥቢ ይጎሎ። ኣጎያጎያ። ኣብ ቅድሚ ኣምላኽ በል። ማና ኢልካ ርያ ባና ኢላኸ? ኣብ ዝኾንኩ ሰምዓኹም፣ ምስ ዝኾንኩ። ጓል ምስ በለ፣ ማና ክትመጸላ ኢለ ሓሲበ። ኣረ ናብቲ ኢልካ ናብቲ ኸይድ ኣነ። ሰሪሓ ነይረ ዶ? መርብ ሓተታ ነይራ ድያ? ትቐርብ እያ ግን። ሓተታ ተልካሲ፣ መርሓባ፣ ሓተታ ገለ በለ። ነይራ ድያ ከይትኸውን ኣታ ሓደ እዋን? ኣይነበረትን፣ ኣይነበረትን። መን? ኣዎ፣ ኣይነበረትን ሓተታ። መርብ ሓተታ ምስ ወርቁ ነይራ እያ። ኖ፣ ኖ፣ ሰኣና ኣፍልጦ እዩ፣ ነጊርዋ እዩ። ቀጽሊ ማዚ። ዋ፣ ተገንጺሉ ድዩ? ጀሚርና ዲና? እወ፣ እወ። ጓል? ፈሊጥካ ዲኻ? ምሳይ፣ ምሳይ። ክጻወት እየ ጸኒሐ፣ ሕጂ ጀምሪ። ጀምራ ግዜ ናቲለይ። ውዳባ ከለኹ? ደሞ፣ ደሞ። ጓል? ካበይ? ኖ፣ ኖ። ወዲ? እወ። ደራፋይ? እወ። ዓቢ? ኦይ። ንእሽተይ? እወ ወይ ኖ ንባበል? ኖ፣ ኖ። ማእከላይ ድዩ? እወ። እሺ። ደገ ኣሎ? የስ። ሮቤል? ኖ፣ ኖ። ክፍሉ ዳኙ? ኖ፣ ኖ። ፍረ ሰላም? ዘማሪ እሱ፣ ደራፊ ኣይኮነን። ኣይትዛረብ ግደፍ። ሓራይ፣ ደሓን፣ ሶሪ። ሓራይ ኢሉ፣ እሺ። ፍረ ሰላም? ኖ፣ ኖ። ወዲ ትካቦ? ኖ፣ ኖ። ደራፊ ካብ ናቶም ዕድመ እዩ? እወ። እሺ። ቆርጫጭ? ኖ፣ ኖ። ኣይፈለጦን። ዓንዲት? ኖ፣ ኖ። ኣነስ ይፈልጦን እዩ ከማን። ኣልዕል ኣቢሎም የህፅኹ እዮም ዘለዉ። ሓራይ። ኣታ ስቕ በል። ፍሉጥ ድዩ? እወ። ኣብዚ ቀረባ ግዜ ደሪፉ? ኖ፣ ኖ። ኖ፣ ኖ። ኢሳቅ? ኖ፣ ኖ። ሰብ ይፈልጦ እንዲ ሽግር። ወርቂ መንበር ኢሉ ዝደረፈ? ኖ፣ ኖ። ሶዳ መሰከር በዓል ፍረ ሰላም። ተፈኖ? ኖ፣ ኖ። ጣዕሚ ወልደ ሚካኤል ክያ ትደሊ። እዋ። መን ደኣ? ፍሒራ? ኖ፣ ኖ። ቃጭላ በቃ ድሓን። ፍሒራ ናይ በዓል ቆርጫጭ። እንድዒ። ከይዱ ነይሩ ፍሒራ። ኖ፣ ኖ፣ ንምንታይ ደይ ቃጭላ ኢለ ቀሪባ? ተመስገን ያሬድ ኣይኮነን። ኖ፣ ኖ። ኪዲ። ከተሪኣ ድለኻ ሳ? ኣይኮነን። ኣዜባ ኢሉ ደረፈ? ኖ፣ ኖ። ኣዜባ በቃ። ቶማስ ኣልኣዛር። ቶማስ ዘይትብል። መን ደኣ ኮይኑ እዩ ወዲ? ምጻርኩም። ዳዊት? ኖ፣ ኖ። ደራፋይ ኣብ ደገ ደሎ? እዋ። ሓቅኹም ኢኹም። ኡጋንዳ ዝነበረ፣ ኡጋንዳ ዝነበረ። ሕጂ ኡጋንዳ ዝነበረ ለንቅነ፣ ለንቅነ ኡጋንዳ። ኢንተርቪው ዝገበረ ብኡጋንዳ ለንቅነ። ደራፊ። መሆን ክልኩም ጋን። ግርማይ ዓንዱ። መሰተ በዓል ፍረ ሰላም። እንታይ ድዩ? እንታይ ድዩ? እንዴ ሰው ኢለ እንታይ ደኣ እሞ? ጣዕመ ወልደ ሚካኤል ክትብለኒ ኸዳ መሰታ ፍረ ዋ፣ ሰላም። ወርቂ መንበረ ኢላትካ። ወርቂ መንበረ ኢሉ ዝደርፍ ጂ ኢላትካ። እዋ፣ ሽሙ ምንድን እዩ? ደሪተና ዓበ ዝባ ተወቲፍካ እንደ ኣብዚ። ኣንታ ንስኻ እኮ ይተርእየኒ ኢኻ፣ ትፈልጥ ምሽ? ኣነ ደኣ እሞ እንታይ ሕቖኻ ቦታ እኮ ስለ ዘይጥዕመኒ እኮ እየ ቢራ ሓወይ። ንዓኻ ግን እዚኣ ኩሉ ሻዕ ጋህ ትበል። ኣይፈልዮምን እየ ኣነ። ኣበይ ኣለዉ ገለ ኣይፈልዮምን። ኣዜባ ኢሉ ዝደረፈ ቶማስ ኣልኣዛር። ቶማስ እንድሕር ትፈልጦ ኮንካ ኻስ ኣዜባ ኢሉ ዝደረፈ ከይተድልኒ። ሽሙ ጠፍኣኒ እሞ። ኣብ ከምዚ ኣብ ሓቂ ኣብ ትዝዕግን ሳሮን ነገር እዎ፣ ዘይፈትዎ ፈትን። ሕተቲ ከምዚ ክሓተክ ክፀናሕኩ ሽዑ እዎ ክብለኒ ኢለ እኮ እየ። ኣጆ። ቢያንስ ሽዑ ይዝክር። ኣርእስቲ ደርፊ እያ ትፅውዕ ፀኒሐ። ናቱ ግዜ ክንጅምር? ወላ ሓንቲ ንፍዕቲ። ጀምራ። My favorite. ዳው። ተዋሳኣይ? ደራፋይ? እዋ። ወዲ? እዋ። ኣብ ኤርትራ ኣሎ? እዋ። ቃርያ? ኣይኮነን። ፈጣጥ? ኣይኮነን። ድሕሪ ሰለስተ ገለ። ኣብ ኤርትራ ዘለዉ ካብቶም ንኣሽቱ? ማእከላይ? ዓቢ? ፍሒራ? ዘማች? ኣንተ ስኻ እንታይ ኻ ኣንፈት ትህባ? እዎ ወይ ኖ ነበል። ዋ። ዘማች፣ እዛ ጌም እዚኣ ደይ ፈትዋ ኣነ በቃ። ኣጆኺ ፈትኒ፣ ስቕ ኢልኪ ፈትኒ። ደረፍቲ። ምስኦም ድዩ ምስ በዓል ፍሒራ ገለ? ኣርእስቲ ደርፊ እኮ ኢና ፀዊዕና። እዎ ወይ ኖ ጥራይ ክብለኪ ዝኽእል። እዎ ወይ ኖ ትብለኒ። ኣይኮነን። ኣይኮነን። ሓንቲ ሕቶ ሓተተቶን ሓቂ እዩ። ምስኦም ድዩ ኢላቶ ኖ? ኦርዮን? ኣታ እዎ ወይ ኖ ጥራይ። ኖ፣ ኖ፣ ክብላ ኣለኹ። ተዛረብ በል። ኖ፣ ኖ። ጌስቸር ኣይትግበር። ምስ በዓል ኦርዮን ዘለዎ? እሞ ካብቶም ንኣሽቱ ናይታ ሽሙ እዩ? ኮነ። ዓብዪ እዩ? እወ። ትግርኛ ደርፍ? እንታይ ደኣ? ኖ፣ ኖ፣ እወ ወይ ኖ? ናይ ብሄራት ገለ ከይኮን ኢለ እንዴ? እወ። ፈትኒ ደ። ሓራይ። ጠፊእኒ እንዲ። ኣነ ግብ እያ ትብለኒ እዚኣ። ኣጆኺ። ኣብ ኤርትራ ዘሎ ደራፋይ? ትግደፎ በቃ። ምሽ? ከቢድ እዩ፣ ከመይ ኢለ ክዝክሮ? እምበር ከተማ ደርፊ ደምፅኦ ሰብ ከመይ ገይሩ ይጠፍኣካ? ኣንተ፣ ቶማስ፣ ባ፣ ሞ ንገራ፣ ንገራ ሞ ቶማስ። ጥዕና ኣለዎ ድዩ እዚ? ዘማች ኣይኮነን። መሰተ በዓል ፍረ ሰላም ድዩ መበሌ? ኣንታ ስቕ በል። ዋ፣ ኣትሓዝና እንዶ። ኣታ ክንደይ ተዋስኡ ኢኹም ኣታ ንስኹም? ዋ፣ እንታይ ደኣ ክንገብር? ከምዚ ዓይነት ተዋስኦ ትሰርሑ? እንታይ ደኣ ክንገብር? ዋ። ኣኒቆ። ኣነ እዚኣ ጌም ኣይፈትዋን እየ በቃ። ነዘን ጫማ እኮ ኢኻ ተሪኣ። ዋ፣ ክንደይ ግዜ? ኣርእየኒ። ክንደይ ግዜ እያ? እግሪ መፂኒ ርእሰይ። እግሪ ኣይተርፍን እዩ። እንታይ ድየ ገይረ? ከምዚ ኢለስ ናብ ጫማይስ ከምዚ ኢለ። ሪኣቶ ኮዮ ተዝገብር ምተረዳእ ምናልባት። ጌርኩም ከና ወይ፣ ወይ ናይ ኣብርሃም ከርእያ ነይርኒ። ዋ። ኮዮ ድዩ? ትብል እዚ ማና ዳ፣ ማና ዳ ያው፣ ጣሊቆ ጫማስ ከምዚ። ማና። ቪቪያን ሓብተይ ዝናብ። በስመ ኣብ። እዋይ ድራማ ትገብርዎ ግን። እዋ ሓቅኻ እንዲኻ። ኣይረኣየን ዶ? ኣይ፣ ጃው አይደለ። ሰራቂ። እዋይ በስመ ኣብ። ብኦም እያ ትጅምር። እሷ ደስ ትስኸ። ገለ ምልክት ገይራትሉ። ብኦም እያ ተጀሚራ። ዝተጀመረ ጀመር። ኣሰይ። ኣለለለለለለለ። ገርም። ኖርሚለ ድበሃል የለን፣ ሓርሚለ ድኾነ ጉዳይ መፂካ ከሎ። ኖ፣ ኖ። ጓል። እወ። ተዋሳኢት። እወ። ዓባይ። ኖ፣ ኖ። ማእከለይቲ። እወ። ኣብ ኤርትራ ኣላ? የላን። ኣብ ኣሜሪካ? እወ፣ ኖ፣ ኖ። ኖ፣ ኖ። ኣብ ኤውሮጳ? ኖ፣ ኖ። ካምፓላ? እወ። ካምፓላ ኣላ? እወ። ሶልያና ዳዊት? ኖ፣ ኖ። ሄለን ተስፋይ? ኖ፣ ኖ። ኣድያም ስብሃቱ? ሰብኣይ። ኣድያም ስብሃቱ? ሰብኣይ። ዘብሄረ? ስቤ። ስቤ። ትብል ማዚ። ካምፓላ ምስ ኣተኹም እንድያ ፍልጥቲ ነይራ። ከምፅዋ ኣይትኽእሉን ኢኹም ኢለ እምበረይ ምድግጋም። ኣታ ደይ ትርብሽዎ ንስኹም፣ እሺ፣ ክህፀኩም ፀኒሑ ትማሊ ደርፊ ዘውፅእ ኢሉ። ዋ፣ ኣድያም ደኣ እሞ ከምፅኣ እዩ። ኣድያም ደኣ ዋ። ረቢሽካ፣ ረቢሽካ፣ ቆልዓ ሓደ። ረቢሽካ፣ ረቢሽካ ኣይትኾን ነዚ። ናትካ እንዶ ግበር ብራዘር። ናትና ደኣ ቀሊል እዩ። ማዚ፣ ማዚ እስኺ ፈሊጥክዮ? እወ። ፈሊጥክዮ ኣለኺ? እወ። ወዲ እዩ። እወ። ደራፊ? እወ። ኣስመራ ኣሎ? ኖ፣ ኖ። ኣብዚ ኣሎ? ኖ፣ ኖ። ካምፓላ ኣሎ? ኖ፣ ኖ። ኣሜሪካ ኣሎ? ኖ፣ ኖ። ኤሮጳ? እወ። ኤሮጳ ደሎ ደኣ እሞ መን መሲሉ? ቆርጫጭ? ኖ፣ ኖ። ቆርጫጭ ተደይ ኮይኑ ፍጹም በራኺ? ኖ፣ ኖ። ዓቢ ድዩ? እወ። ዓቢ። እወ። ኣብራር ዑስማን። ሰብኣይ። ውሽጢ ክድሕር ኢልኪ ፍጹም ምስ በለ። ሓንሳ እንድያ ትፈልጦም ኮይና ፍጹም በራ ከም ዝበልካስ። እዋ፣ በይን ይመጸለይ ይኾን ነው። ከምዚኣ ክብሎ ደልየ። ስነ ስርዓት ግበር ማለት። እስታዝ ኣብራር ዑስማን። በቲ ሓደ ግዜ ደረዳእካ። ጀምራ፣ ግዜ ጀምራለሁ። ቅድሚ ኣምላኽ ሓስቦ ነይረ ርእሰይ። ኣብዚ ኣሎ? ኖ፣ ኖ። ኣስመራ? ኖ፣ ኖ። ካምፓላ? ኖ፣ ኖ። ኣንጎላ? ኖ፣ ኖ። ኣሜሪካ? ኖ፣ ኖ። ኤሮጳ? ኖ፣ ኖ። ኣበይ ደኣ ኣሎ ዝወዲ? ኣሜሪካ የለ፣ ኤሮጳ የለ። ካናዳ? እዋ። ንእሽተይ ድዩ? ኣዲስ ኣበባ ድዩ ነይሩ? እዋ። ዓወት? ኖ፣ ኖ። ኦባሕ? ኦቤላ! ከምዚኣ። ኦቢቴ፣ ኦቢቴ፣ ኣኽደጋፍ ኣርሰናል። ኦቤላ ሲ ኣብ ቅድሚ ኣምላኽ ኣብዚ ስእልስ መፂኡ ገለስ ኢለስ ይሓስብ ነይረ ትማሊ። ብኸምዚኣ ልክዕ። ኣርሰናል ተዓወት። ከም ኣበል ኢልኒ እዩ። እንታይ ክገብር መፅእ እዚ? እንድዒ፣ ተወዲኣ ዶ? ኪድ በቲ፣ ኪድ ክፅላእኒ። ኣይተወደአን ድዩ? ክንደግም። እዋ። ኣሎ ክሳዕ ሕጂ። ኣጆኻ። ኣፍሮ የለ ሕጂ። ሓረ። ነዚ ዶ ክልተ ፖሊስ ጌርካ ብሕጂ። ሓታት። ሓረ። ኣይትሕባእ እዩ፣ ኣነ እንዲ ክርኢ። ሰብ ኣብዚኣ ከሎ ማን ያልካ ከይሰማዕና ካስኻ። ኣጆኻ። ተወዲኣ በቃ። Take it easy. ሓረ። ተዋሳኣይ። እወ። ኣስመራ። ኖ፣ ኖ። ኣይተምፅኦን፣ ኣይተምፅኦን። ኣዲስ ኣበባ። እወ። ኣብዚኣ ገዛ ምሳና ኣሎ። ትኽክል። ኣብርሃም። ኖ፣ ኖ። ቬሪ። ኖ፣ ኖ። ቶሚ። ኖ፣ ኖ። ቶሚ። ሀ? Oh my God, no. ሀ? ከምዛ ልበይ ድሞ ነው እኮ፣ ሞሊቑ ምዘ። ኖርማል። ቀጥል፣ ቀጥል። ትገብር ክትከባበር። ከይዳ እንድያ እሞ ኮይና። ወይ፣ ወይ፣ ሀ? ኣብዚ ዓዲ ኣሎ? እዋ። ኣብዚ ገዛ ኣሎ? እዋ። ቶማስ። ኖ፣ ኖ። ጢኖ። ቶማስ ባይትበል? ሓረ። በቃ፣ ሂድካ፣ ሂድካ፣ ብራቮ። ከይዳ፣ ከይዳ፣ ማለት ድዩ? እትኩም። ሕራይ ማር ክቡራት ተዓዘብትና፣ እዛ ዝጸንሐት ናይ ስእሊ ጸወታ ኣብዚኣ ተወዲኣ ኣላ። መደብና ገና ቀጻሊ እዩ ዘሎ። ናብታ ዝቐጽል ጸወታ ክብለኩም እየ፣ ምሳና ጽንሑ።